سلام كبرات تعزفتنا كمي كأنكم كم تزفلت زخونة تمهاري عسرت حدك في المزازمة سعيو عسرت تخل تخفلنا ممهارن هاجروا قلقلوت نمفتصامن كله إرفع من سين سواي وردي نايلو معلت نزبنا خا مزز تحازي كخون تذكرونا بسوا زنبرة دحر سوا خاتب سوا تمكرنايو تمكروتات دحر سوا ማለት ኣብ ኮሌጅ ኣብ ዝተፈላለዩ ቦታታት እንታይ ጠቂምና ወይ ከዓ እንታይ ጽልዋ ነይሩ ወይና ከነላዘብ መጀመርያ በቲ ተዘክሮ ክንጅምር ኢና ቅድሚ ሰዋ ምውራድና ሰዋ ምስ ወረድና ድሓረ መጨረሻ ዝነበረ ብዙሕ ግዜ ዝተፈላለዩ ስምዒታት ይስማዓና ሞ ከመይ ይመስል ነይሩ ኣራይ መጀመርያ ስመይ ኢዮብ ኣዋዝ ይበሃል ካብ ኮሌጅ ሕክምናን ስነ ፍልጠት ጥዕናን ማለት እዩ ዝወዳእ ኩሉ ዓውደ ትምህርቲ ፓብሊክ ሄልዝ ወይ ህዝባዊ ጥዕና ማለት እዩ ቅድሚ ሰዋ ምውራድካን ሰዋ ምስከድካን ልክዕዩ ገለገለ ካብቲ ትፅቢትካ ወፃእ ፀንሓካ ገለገለ ከዓ እቲ ትፅበየ ነበርካ ከዓ ፀንሓካ እዩ ብሓፈሻ ሰዋ መውራድ ኣነ ከም ሰብ ማለት እዩ ብዙሕ ነገር ከሲበሉ ይብል ምክንያቱ ብሰዋ ብዙሕ ነገር ይደሎ ሓደ ካብኡ ኣካዳሚያዊ ትምህርቲ ትቐስም ኢኻ ወተሃደራዊ ትምህርቲ ኣሎ ሞያዊ ትምህርቲ ኣሎ ከምኡን ማሕበራዊ ተመክሮ ከዓ ኣሎ ማለት እዩ ምናልባት ሓደ ብሓደ እንድሕር ከም ክሳይ ክንዛረበሉ እንተኮይንና እቲ ኣካዳሚያዊ ትምህርቲ ንብሎ ልክዕ 11 ክፍሊ ኣብዚ ምስ ወዳእካ ማለት እዩ 12 ክፍሊ ከዓ ሰዋ ትወርድ ሕጂ 12 ክፍሊ ኣብኡ ክትመሃር ከለኻ እቲ ኣካዳሚያዊ ትምህርቲ ንብሎ ዘለና ማለት እዩ ጎኑ ናቱ ከዓ እቲ ወተሃደራዊ ትምህርቲ እውን ኣሎ ማለት እዩ ሕጂ ምናልባት ቅድሚ ሰባ ምውራድካ ዝኾነ ይኹን ኣምር ናይ ወተሃደራዊ ትምህርቲ ዘይከልወካ ክእል እዩ ኣብኡ ምስ ወረድካ ግን እቲ መሰረታዊ ነገር ውትድርና እንታይ ይመስል ክብደቱ ብድሆታቱ ረብሓታቱ ኩሉ ነገር ግብራዊ ማለት እዩ ብግብሪ እንዳረኣኸያ ትኸይድ ማለት እዩ ከም ሰብ ከዓ ርእሰ ተኣማንነትካ ሓይልኻ ትብዓትካ ብኡ መሰረትካ ትዕቢ ማለት እዩ እቲ ማሕበራዊ ትምህርቲ ዝብሎ ዘለኹ እንታይ እዩ ምናልባት ማሕበራዊ ትምህርቲ ከም ምንታይ ይገልጾ ደሊ ምስ ሰባት ከመይ ጌርካ ሓቢርካ ተነብር ኣብቲ ሕብረት ከንታይ ዓይነት ተመክሮ ትለዋወጥ ንኣብነት ምስ ሰብ ከመይ ጌርካ ትቐርብ ኣብዚ ቅድሚ ሰዋ ምውራድካ ምናልባት ኣብዚ እንድሕር ኣለና ኣብዚ ቅድሚ ሰዋ ምውራድና ማለት እዩ እቲ ህይወት ምናልባት ቀሊል ክመስል ክእል ይኸውን ኣብኡ ግን ምስቲ ቦታ ሴቲንግ ማለት እዩ ምስቲ ኩነታት ምስቲ ክብደት ናይቲ መነባብሮ ከመይ ጌርካ ነዚ ኩሉ ተፃዊርካ ነንሕድሕድካ ተደጋጊፍካ ተሳኒኻ ክትከይድ ትመሃር ኢኻ ሕጂ እቲ ማሕበራዊ ህይወት ዝብሎ ዘለኹ እንታይ እዩ ቅድሚ ሰዋ ምውራድናሲ ብፍላይ ኣብ ደቂ ተባዕትዮ ማለት እዩ ዝኾነ ይኹን ናይ ዶሜስቲክ ኣክቲቪቲስ ወይ ድማ ናይ ገዛ ስራሓት ብዙሕ ተመክሮ ይፀንሕን እዩ ምናልባት ደቂ ኣንስትዮ ኤክስፖዠር ወይ ተቃልዑ ፀኒሕዎን ክኸውን ክእል የጅዋሊ እቲ ባህልና ዘብሎ ማለት እዩ ኣብኡ ምስ ወረድካ ግን ነብስኻ ባዕልኻ ትኽእል ክዳውንትኻ ባዕልኻ ትሓፅብ ባዕልኻ ገዛ ፅሬት ኣሎ ብዙሕ ነገር ኣሎ ማለት እዩ መግብኻ እውን ባዕልኻ ክሰርሕ ምናልባት ብመስርዕ ደረጃ ድዩ ገለመለ ትሰርሕ ኢኻ ሕጂ ሓደ ካብቲ መስርዕ ደረጃ معرض خندي أبي واتكا جودا أمغان أب سواي خطرو أب كل نتفتات بحفشة كمزي سواس حنت بوتا معرض ناتع أبز من البات أوالد كمز حوي كلوز إحنا ودات قلت أنيحو نوالد كأبزي أفراز حزنين خلونينا عجيت فليسنين خلونينا أبزن كلنا أو مسكر كاجن نودي أول استعكب قالوا معسكر ندحرها اللي خفتي نوالد كفل سراي تعليقة قدني خاب علقة جرب كتاكل كتكسكس عجيت خفلت كل نجارات تمهارو يخال أب سوا أبساوا شعات بهراتيس شدوش زواتات زلوا بوتا خزلها أبز من الوقت كم سب مسرخات راح مسمح حدود كات راح تنبر تخون أبس زلها بوتا
أو مسكر كاجن تاي تمهارو عندنا قرالو طبعا ناي سبات كم يجير كم سبات كنا برتخيل افتما تحجو خبدك كايو قال استفال عليه طبعا سلازلنا كلنا ده حرقين مس جزيت لا ما مريقة مسدق حيلقة تحمم مسدق حيلقة تحوي مسدق حيلقة زناقع كله حيلقة نعخان تايا ما حزوت كا أبو خانا دي خاني ننحت حجكا أب زمان الوقت حدا مسدرخا بزح زيت قداز زرابر كاسب أو مرة دنقات إيه أخات خون تبوتها يزمهرك بحفشة قبل دالي سمي الكيدان مريم بال تمهاري بيت مرتحقي سواق تورد كلها مجمريا سلاسة زرع سوا وريدة كتورد كلها مجمريا ولا أبز خلها تحسوا نقر نحرالو أبسوا عامة ملو تزبز حوالا تمرتخم تمهار ماتري كم تفتن قال إن تردأ كاستعلم ترح خويني يسمعك مجمريا تأشوم مالتي يوم تزبز حقنا كم حق إنها الريخة أو نرجعك أنا أكاديمي وتمرتي تزبز حيوان يشوفنا عندك كم شوشال لايف تحلف كوينو خا يسمعك كاني تقلا بقى تعلم زز تأززك تفتصم كم ترح بقى قال إسا تركبني خا قالوا كم تكوين يسمعك كاب كله كمان ولا أبت مسورد كاب بمسرع توزع خلها مجمرة كم زي بقى مستفلت تخون تفتن بقى مستعار كيت بلا مغنياتو ولا نتم قالوا ترغبهم كوين يسمعك كاني أو حدك فلس راوي تقال أن تبالك فلس راوي برجيت قال إذا تحس لازم تفلت خمي وتتعشمو ترغب كوين يسمعك كاني أب سوا مسورد كو حق زروا مجمرة جزء سواريا ولا أب تي فيديو قال خري أخلو خو راح تمهارو تسريع بتمرتاح الفولو كابز حل في إيميج ويك تحولتي كابز حل في إيميج أي نبرن كنا أتخيل ناقيت أي رأخواني رتا أب تأشو مزلا هجي كتمان حلف زلنا ستيلي مسيل معزينا دا سوانا أتي يزول نير كساب كندو معبلتي لسي حسب كوان حق زروا تراح وتهدرها سقبورو قال مسرعها قال بخومي تأشو مزقب زي الشيعي سوا خمزة أتوخ تردي إنه مالتي قنا أب سوا حجي بزح نقر إني هاتمار كم زغبلو تصنحو تقداميتي يورس مرة تأشو متقبرات تصنحسي تايم مانجمنتي لا كاب سوا كرم سوا زخون بروجرام كمان كتقص كلخاسي وي عمنا هيوت كاب بروجرام وي قصرات تحس كلخ بساعات هي كمان زيادة تأشو متقبر كاب ساعات كن ساعات كنزي ناي دقيق أبركتها حنت دقيق معرخ ندي تأملاتا أب سوا يا خاطر الدا تقداميتي بدقيقة كلها نقدر تأشو متقبر معرخ ندي سلط إن تأشو ملكاس أنا يقرمني أب كندي دقيق تسئة عراتي هانسيفه خداني كيره جوج أي واتس نيرسي زيا قص أي كحد صبت رح بس مراق زيت وصل أفتكر كتوصل لا مرة يا خنا دقيقة تأشو متريو قال تشوشال لايف أو أنتي كابز كاب أبس مراوي كاب أبتي من تقوم تقول بوتا كاو حلف زبالة شوشال لايف يخات حلف بالايسي بزح كاب شدش يزوالو إن نعبنا تاب حيلي دما شو عتب هيراد دمان يرنا مرة استفل عليه كيد كام استحاد تعلق كله زيادة قلتهم ستوكال تاشمت يحضر كام سكال تعلق كله ننبين شو شاء الله مشالو نايب حقي خا انجوي تقبره كلها كاب حدا تاشم سله تنبر ولا مسرع قال قانتا از خيت فلالخا حيل مولسي نايب حق شو شاء الله تسمع قريخا كل مالتي عندك عندي اب بزحات ممهركا خا تقندي تاشم زقبركا حدا تعقستي حق زربا أنا خاطر خلوا درجة مجمرة مساعته خسبت مجمرة أواره درجة دا كاب حنت مسرع زي تواسكو سب درجة ينبره مجمرة مغنياتو أبساس بتابع ياخذ فتينة كم تي أبتاش من نبره جنا كنت وتصل لك أبساوا انتايو أبساوا تهيد كله حد استيجنا لايف باكم كانت خيزر لك أبتي كابساوا مسوت أخذ خدو كل استيجالو كم زي مسجاجر وانا هجي كم زي أتي نايز حلف أنا يقل تقولين نايز حلف يقل قدي فيسي قال معبل زبالة يقلي أو خسرة هجيت أوايك حزي أنا غيره جنا أي كالكون مالتي طلع لا تلويت أوسع مالتي حدا تأشم خينا هجيك عندي أب كمية مالتي أبزي أستعجستي مجمع أو استمهاركم مالتي تميل كا خم توايك أنا وعي قال زنور كسي بقى كان أنا زول كوي يخون قال خم عينس زي كونسي تعجستني خون كان أي كالوت مبهال حسابات تسمع أينا يزوات إندار أخان دام مزازنكا إزم خدتي يمهركا مالتي زي تمجمرة أبسوا مجمرة تي طبلة حتى زلني شبيه ناتنال قويتهم بهال ديبارتمنت هيكا إيميل تمالتي جي مجمرتا أنا أبسوا خمس خلو خيد كله خنسوا مرة كم زي مشالو ده كبير كون يسمعني رسوا مرة صحي قلة
ዝኾነ ሰብ ዝብለካ ከዓ ኸውፊ እዩ ገለ መብዛሕትኡ ሰብ ከምኡታት ገለ ኮይኑ እዩ ዝሓስቦ ስለ ዝነበረ ገለ ከምኡ ተፅብኾን ግን ኣነ ሰባ መጀመርታ ሰባ ምስ ከድኩ ሽዑ ብዙሕ ሰብ ፀኒሕኒ ኣብ ሓደ ገዛ ከመይ ገይሮም ብዙሓት ሰባት ነብሩ ገሊለ ማራ ተደኒቐ ማለት እዩ ሽዑ ከመይ ጌርካ ምዚኦም ትላለ ገለገለ ብዙሕ ቤኒ ኢኻ ትኸይድ ገለ መለገለ ነይሩ ኣብ ሰባ ዝኸፍአ ነገር ከዓ ክትፍለ ከለኻ ካብኦም ማለት እዩ ኩሎም ገዛኻ እዮም ፋሚሊኻ ማለት እዮም ካብ ፋሚሊኻ ክትፍለ ከለኻ ከዓ ዝኸፍአ ነገር እዩ ሕጂ ክትፍለ ከለኻ ማራ ትደናፈቕ ክፍለይና ኢልካ ከማን ብዙሕ ኢኻ ትሓስብ ማራ ሕማቕ ኮይኑ ዝስማዓካ ገለ ማለት እዩ اسمي إفريم ممراتهم بال كاب ديبارتمنت نيرسينج سكندير مالتيو 30 زوري سوا وريده حجي بزعوا سوا زي نبرنا اكسبيرينس نحرا خنزارب كوينا كم زي مش ابز خلها هاي سكول نتمهر كخلها قدم مجمريا نجر كم زي تيور تصقيب كات خير لها نسوا مالتي صبو كوين حما كوينس تيور صبو غير كامل ليكايت خير لها مالتي نات رصاص تيور طرح ملكايت خير لها او تصنح كشعب براكتيكال نجر تيور نجر موزيها كم زي ماتش كتزامدو تفتنبل قدن تيور بزز تصنحكا او تزاربكا او تصنحكا مالت هيكون هجي مجمريا صوت كير كلها قدامي تسغرنيا او دلا بسواس انتيهم لها كل غزي ابرو خياتا تغرنيا ولا مش حجي ابرو خياتا تغرنيا ولا غلو حجي نورمال بناي تغرنيا قنقا اندحري خي ابرو مالت كوفل برخا عبرك عطيفكا مالت بناي سوا ነገር ግን عب ترغم كله خلي ካብ حجس مشالو بزبلك بزناتكا رأس ليكونس بحنت رأسيات كيدلك كلها مالتي اب كل خل سراويت 4 خل سراويت تلين 4 كل سراويت ابرو تبل تزازي قدامي تمصم مالتي بزي خاطر عينات ديسبلين دبال ነገር شعو ካብ اجم مالت كباس ورا ይልካ ገና ጫማ ኣብዚ ትረግጾ ነበርካ ሕምድካ ከይተነግፈስ ኣብ ዲስፕሊን ትጅምር ኣለኻ ማለት እዩ ካብኡ ዝጀመረ ዲስፕሊን ሽዑ ኣብቲ ዓመት ሙሉእ ከዓ ናቱ ሴፕስ እንዳሓዘ ኺድ ማለት እዩ ሕጂ ሰዋእቱ ምሰልካ ከመይ ማለት እዩ ስካ ሓቅ ዝራት ሽርሸር ኢኻ ግድን እዩ ኣባላት ኣብኡ ከክንዲ ገለ ኮይኖም ክፀንሑካ ገለስ ግድን እዩ ክሽርሸር ኢኻ ሰብ ናይ ሰብ ነገር ኢኻ ዝደይተርፍ እዩ ማለት እዩ ሕጂ እቱ ኢልካ ኣብሩ ክብልካ እዮም ሓራ ኢልካ ወላ ካብታ ባስ ትወድ ከለካ ሕጂ ታይም ማኔጅመንት ክስዕኹ ኣሎ ማለት እዩ ምስኡ ታይም ማኔጅመንት ሕጂ ኣብሩ ኢሎም ካ ከምዚ ናይ ሰብ ነገር ናይ ጋሻ ስለዝኾንካ ናብዚ ቀባሕባሕ ክትብል ትገለ ትኽእል ኢኻ ሕጂ ቀባሕባሕ ክትብል እንተ ኣባል መፂኡ በዓል ሓፍ ኣቢሉ ኣብታ ዝድለያካ ንብረት ቦታ ክቕምጠካን ሓንቲ እያ ትኸውን ሕጂ ከምኡ ስለዝኾነ ሕጂ ብጣዕሚ ክሽርሸር ትኽእል ኢኻ መጀመርያ ነገር ብድሕሪ ግን ከማንሲ ፀሓይስ በዚ ክትመፅእ ከኸላስ ሓቂ ዝራ ወላ ንሕጂ ኣይትርድአና ናይ ሰዋ ነገር ናይ ፀሓይሲ በዚ ክትመፅእ ነፅብኻያስ ብከም ካልእ ኮይና ትመፀካ እቲ ሕጂ እንታይ እቲ ዳይሬክሽን ደይምፍላጥ ማለት እዩ ናይ ሰዋሲ ከምዚ ምሽ ብምዕራብ ኮይና ትመፀካ ደለይ ድመስለካ ወላ ማዘረይ ከማና ብመዓልቲ ወለድ መፅያ ነይራ ገሪማ ወይ ፀሓይ በዚ ክትመፅእ ክል ማራ እዩ ገሪማ መጀመርያ ሕጂ ብቐዳይ እንታይ ኢሉ ነይሩስ ሓደ ናይ ሰዋ ኮነሬል እዝራ ሰዋስ ከምዚ ፋብሪካ እየልና መፅረቢ ፋብሪካ ናይ ሰብ ገለገለ ኢሉ ዝዛረብ ነይሩ ከመይ ማለት እዩ ሕጂ እዚ ኩልኻ ገጅፍ ቀጢን ገለ ኮንካ ስጋኻ ደይኮንካ ክፅርብ ደለካ ሕጂ ብሰዋ ኣእምሮኻ እዩ ክፅርብ ደሎ ኣእምሮኻ ግን ሓንቲ ንኣብነት ሕጂ ቀላል ምስሊ ክነምፅእ ሕጂ ናይ ኤርትራ ቅርፂ ሒዛ ክትወፅእ ኣለዋ ማለት እዩ ናይ ኩልኻ ኣእምሮኻሲ ናይ ኤርትራ ቅርፂ ሒዛ ክትወፅእ ኣለዋ እንታይ ማለት እዩ ኣብታ ኤርትራ ሕጂ ተን 9 ብሄራት ኣለዋ እቲ ኩሉ እንታይ ይበሃል ከዓኒ ንኣብነት ሕጂ ኣብ ናይ ውትድርና እንድሕር መፂና እታ ሓንቲ ዲስፕሊን ሂድካ ብምኡዝነት ክትከይድ ከም ዘለካ እዚ የነፅረልካ ማለት እዩ ከም ሕጂ ብሰዋ ከይከድና ጌርና ናብዚ መፂና ኒኽና ትኾንካስ እንደ ዳርጋ ሰብስ ኣይትኸውን ኢኻ ማለት እዩ ወላ ኣብዚ ናይ ካምፓስ ሂወት እውንሲ ክጥዕመካ ኣይክእልኒ ትምንታይሲ ሰዋ ከምዚ ምሽ ከምዚ ሓንቲ ፐርሶናል ኢንዳስትሪ ክትከውን ትኽእል እያ በቃ ከምዚ ናይ ሰብ ፋብሪካ ምሽ ኣሎ ብተዓሽጉ ገለ ፅቡቅ ገይሩ መፅእ ሞ ሽዑ ወላ ሓንቲ ስጋዕቲ ኤክስፓየር ራይቱ ናቱ ስጋዕ ድበፅሕሲ ወላ ሓንቲ ይኮን ምሽ ከምኡ ማለት እዩ ሰዋስ ብጣዕሚ ኣገዳሲት ቦታ እያ ማለት እዩ መጀመርታ ሽመይ ሳሙኤል ሃብተጋብር ይበሃል ካብ ነርሲን ዲፓርትመንት ሰከንድ ይር ማለት እዩ መጀመርታ ሰዋ ቅድሚ ምኻደይ ኣብዚ ብዙሕ ፊልምታት እዩ ዝፈቱ ነይረ ፊልም ይርአ ደርፍታት ሰምዐ ሕጂ ብፍላይ እዚ ናይ ሰውራታት ናይ ሃገርና ኣዝየ ዝፈቱ ፊልምታት እዩ ብጣዕሚ እየ ዝሪኦ ነይረ ምራይ ጥራሕ ዘይኮነ ኣዝየ ሞቲቬት እየ ዝኾን ነይረ እቲ ኣብ ፊልም ዝሪኦስ መዓስ እየ ዘተግብሮ ወላ ሕጂ ውግእትቱ ነይረስ ማኣተኹ ገለ ከምታት እየ ዝብል ነይረ ብሓቂ ዘረባ እውነት እቲ ምክንያት እንታይ እዩ እቲ ኣብ ፊልም ዘሪኦኻ ንዓኻ ማራይ ሞቲቬት ዝገብረካ ከምዚ እቲ ዝሪኦ ዘለኹ ፊልምስ መዓስ እየ ዝተግብሮ ስጋብ ትብል ኢኻ ትኸውን ማለት እዩ እቲ ናይ ሰዋ ነገር ከዓ ካብ መፀ ማራ ተሃንጢጥናሉ ብፍላይ ኣነ ማራ ተሃንጢሉካ ኣቐልናለ እቲ ኣብ ፊልም ዝሪኦ ዝነበርኩስ ኣብ ሰዋስ ካተግብሮ ናይ ግድን ሓስዮ እዚ እንታይ እቲ ምክንያት ሰዋስ ናይ ወታደራዊ ነገር ኮይኑ ይስማዕ ነይሩ መጀመርታ ግን ከምኡ ይኮነን ከምዚ ሓውን ኣየ ክብሎ ፀንሐ ሰዋ ወታደራዊ ኣሎ ሙያዊ ኣሎ ኣካዳሚያዊ ትምህርቲ ኣሎ ሕብረተሰብ ሶሻል ላይፍ ማለት እየ ካልእ ካልእና ኣሎ ማለት እዩ
ذكرني سوا 30 زري وريده ناتبقس كله تزبق سلامات مجمرتا نفسي يميني تبقيسه في اللي مالتي زغنا سكو مكر كلهم يلي زمكر معنا يمن نزوم ساسا حد اليوم ساسا كلتن بحفش اخرولو نفس خاص مجمرتا قدم سوا مهار كاس ابز غميركا تقبله نسواس كميير قبالك تحسبالك مالتي تقداميتي نفسي كاب غزا خوص كله ناقدني تناي سدرا نغير كطفي نفسي كميير خلي لك حسبالني نفسيس ناقدن كقبلال نسوا مالتي مجمرتا انت من بالهجي تقبلنا تقبلي نسوا تبقيسه مالتي سلاس تقبلكو املا مسكن نسوا حدثتنا قال يري اوتو في اكسبكتد كونات هينو صنحكا خلي اتخاله جن اب تحت قطري كاين يسمعني مهنياتو كميج كبقس كله تراليست زبقسكو مالتي تمبقس بحنقلا بفيزيكال راح يكون حنقلا وخا حنقول كاي يمين كاتو كسالك حنقول نهر امين تبقيسو خا كل نجا سليط له مالتي ذكرني مجمرتا مسا زبقس انا ودك نسيو نافخا انت بقيسن نمنتاي بخيالو اني تردان انت زغنا زولا سواستا هينات تسقاب كله تبع شو انا ريلايز قبل كون منالبات نافوتي زغون كا حجي دحرنا عين نفسي قرب تباغير نفسي كاسيان جميل مش عمت مولو كفيلم يخله عمت مولو خبدر فيه خله ماتي ستيناي مالتي ميديا بحفشاس نفسي كم زي لا حسبي ماتي دشعو هون انا قرب قريلات نحق زرا سوا مسكركو المجمرتا وان حنسا نبيعي مالتي تامشي زاتخلا مالتي نما زرنا فيها حق زرنا ندينا فيها بخي كاب نصبحتي كن اوكي ندينا فيها تمشتيا نبحكي نافيا ادي مره اسفوتا افتاش عمالتنا فيها بخي كلنا فوتي ودي مالتي نصبحتي كمزي ابساوز نبر حدا 10 عام زغبر كوميير نفسيا بقيسيا مشالو نخول اودي تبقيسه مالتي اجي تزولكو ناو تادراو لو بسوا ماياولو سوشيال لايف الو كاب كل سوشيال لايف تحكسك نغير مالتي كوز انا اب قدم سوا مخدي نباصه اسمرا كرن ذا سلسته عرتات يرينيره بهيرات كا تجره عفر صاير ينيره اب سوا مسكركون ايرترا مولو بحنساريا ايرترا قبل كولو تنشدش زواتات بحنسا ريل مالتي تنچعت بهيرات كا بحنسا ريل مالتي ايماجين غورو اب سوا خيدس نهاجر ايرتراس بحنسار ايه مالتي نتنچعت بهيرات كا تبارير مالتي ازي حقس نغير دي شعوتي افيلم تازري زنوركم معسي هاتو غوريلا حاسب جميره مالتي كيت وغور هيت غوركو غن تصواب على تبوتا بعلو كتصلوني جمير مالتي انا كنت غورن حاسب كصواب على خمصلو كاير اب سوا نبحكي السوشيال لايف نزلنا قدامنت بصاينت هاتمار بصاينت قدامت هاتمار مسرع يخون حيلخ يخون ايفن بوطلنا غيترفت انا فلاي مالتي قرب وعيز كوسبس نوركو بوطلني كبرجير ملتي اتفتني راح كزيره مالتي سوايا نير مالتي كونسل زغون حجي تبعي سكاي يخون ولا صلاي يخون بزي قدس اوسون صخا خلات كاب حريات سمر انا حيمه عب مسرعي ذكرني مسرعيس مولو معلت تشنقنا نيرا بك انت كم صلكا زلوا زي بلا بزي قدس تناتاس عيت حبل كان تزلوا كينا ملاني ديو زبلا ديو ستري بزي قدس تبص عين زبال مجمرتا بصاوي خطمارو كمزي افريم كله صنه فابريكا ناي سواس فابريكا ناي ايرترا خبال حقي بحقي تي ب كالتشر نمارو نبرنا بوتاتراو نمارو نبرنا واتيس كاسترانا زورسنا ባህሊ ካብ እቶም ናይ ቀደም ኣቦታትና እቶም ኣብ ሳውራ ዝነበሩ ዘውሩስና ባህልታትን ክልቲኡ ኣማሓሪ ኣብ ሳውራ ክትመሃሩ ማለት እዩ እዚ ትሕጉስ ነገር ማለት እዩ ሕጂ ናይ ሰዋ ነገር ከምዚ ካብ ኮነ ሰዋ ኣድላይት ነገር ኮይኑ ይስማዓና ፋብሪካ ናይ ወዲ ሰብ ናይ ብፍላይ ናይ ሓደ ኤርትራዊ ዝበሃል ሰብ እቲ መንነቱ ወይ ከዓ እቲ ሃገሩ እንታይ ምዃና ክፈልጠላ ዝኽእል ኣብ ሰዋ ኮይኑ ይስማዓና ነገር ምሄራት እኒኣ ተፃዋርነት ድዩ እቲ ብፃይነት ድዩ እቲ ትዕግስቲ ድዩ እቲ ብፃይነት ድዩ ወይ እቲ ሶሻል ላይፍ ድዩ እቲ ስራሕ ድዩ ማርኣይ ዝሕጉሰኒ ናይ ሰዋ ነገር ኢቨን ስራሕ ዘይፈቱ ዝነበሩ ሓቂ ዘረባ ድሕሪ ሰዋስ እንታይ ይብል ነይረ ገዛ ይኸይድ ሞ ስራሕ ኩሉ ሁዴ ገለ ዝብል ነይረ ሓቂ ዘረባ ከዓ
ኣብ ሰዋ ኣፍራዛል ሚዶም ነዮም ባሌላ ለሚድየ ኣብ ገዛ መፅኻ ሰሪሕ ሊ ሓቂ ዘረባ ኢቨን ሕጂ ማዘሪ ተሐገስ ሓቂ ዘረባ ናይ ሰዋስ ተመስግን ሓንሳ ዓሳ ማለት እዩ ሓደ ህኩ ይወዲ ሰይዳስ ሓደ ንፍዕ ሰብ ይመፅዋ ማለት እዩ ይስኹም ካዕውታት ተማሃሮ ኢኹም ናብ ኮሌጅ ኣቲኹም ዘለኹም መሕለፍ ነጥቢ ሒዝኩም ናብ ኮሌጅ ኣቲኹም ዘለኹም ተወዳደርቲ ዝነበርኩም ተማሃሮ ኢኹም እጂ ብሕጂ ዝኸዱ ተማሃሮ ከዓ ተወዳደርቲ ኮይኖም ከምዚ ዝስኹም ዘለኹም ደረጃ ክበፅሑ ኢና እንደሊ እጂ ሓደ ፅልዋ ሰባ ምኻትኩም ኣብ ናይ ኮሌጅ ትምህርትኩም እንታይ ሓጊዝኩም እንታይ ክትገብሩ ነርኩም ሽዑ ዕውታት ኮይንኩም መፂኹም ዘለኹም ኣብዚ ብሕጂ ዝመፁ ዘለዉ እንታይ ከተማኽርዎም ትኽእሉ ክልቲአን ስመይ ተማሃራይ የስታ አንገሶም በሃል ዲፓርትመንት ከዓ ነርሲንግ ዲፓርትመንት ኣለኹ ማለት እዩ ሕጂ እንታይ የኽብላ ንሳባ ብሓፂሩ ሓደ ዓቕሚ ኣዳም ዝበፅሐ ኤርትራዊ ሓዳር ዝወፀላ ቦታ የኽብላ ዝኽእል ኣነ ተረዲእኩምኒ ሕጂ እዚ ሰብ እዚ እንታይ ይኸውን እታ ፋሚልስ በቃ ካብቲ ጾር ተዓባብያ ናይቲ ኣጠቃላለያ ናይቲ ህፃን ናፃ ትኾን ኣላ ኣነ ከዓ ንሳዋሲ ከምዚ ነቲ ኤርትራዊ ፋሚልስ ከምኡ ሓገዛት ተበርክቶ ደላ ኮይና ይስማዓኒ ምክንያቱ ሓደ ሰብ ክኸውን እንድሕር ኮይኑ ምስ ሰብ ዘለዎ ኣረዳእን ኣረኣያን ምስ ሰባት ክነብረሉ ዝኽእል መለክዒታትን ተዘይየብሉ ኮይኑ ባዶሎ ማለት እዩ ዋላ ሓደ ተማሂሩ ከምዘይተማሃረ እቲ ዝበፂሖ ዘሎ ደረጃ እውን ጌና ካብ ቁልዕነት ከምዘይወፅአ ክድምድሞ ዝኽእል ማለት እዩ ሕጂስ ሳዋሲ ከምዚ ወታደራዊ ኢንስቲትዩሽን ጥራይ ዘይኮነትሲ ሶሻል ኢንስቲትዩሽን እውን ኣለዋ ኣነ ከም ናተይ ርእቶ ማለት እዩ ከምዚ ሓደ ሕብረተሰብ ኣብ ሓንቲ ገጽ ሳንቲም ወይ ከዓ ኣብ ሓደ ኩርናዕ ናይ ሓደ ቦታ ክትረኽቦን ከለኻ ቀሊል ኣይኮነን ትዛዕበየ ፀጉኡ ንስ እዩ ምስ ሰባት ክትረዳእ ምስ ሰባት ፍቕሪ ኣሕዲርካ ምስ ሰባት ዝኾነ ፀገማትካ ምስ ሰባት ክትፈትሕን ብሰባት ክትእለን ክትኣለንን ከለኻ ብጣዕሚ ማለት እዩ ዋላ እቲ ታሪክ ናይቲ ሰውራ ኤርትራ ዘበገሶ ክኸውን ይኽእል እዩ ናብቲ ንእሽተይ ወለዶስ በፂሑ ክብለ ይኽእል እየ ኣነ ምክንያቱ ሳዋ እንተዘይትህሉስ ኣነ ብዛ ኮሌጅ እዚኣ መፅአ ምስ ዋላ ሓደ ሰብ እውን ኣይምደቀስኩን እየ ዝብል ምክንያቱ ዋ በይነይ እንድሕር ለሚደስ በይነይ ክደሊ በይነይ ገዛ ሃቡን እውን እምበልኩ ሓቂ ሓይሽ ተዘይወርድ ነይረ ማለት እዩ ግን ሳዋ ስለ ዝመፃእኩ ምስ 6 ሰብ ኢኻ ኣብዚኣ ኮፍ ትብል ወይ ከዓ ምስ 5 ሰብ ኢኻ ኣብዛ ገዛ እዚኣ ተኣቱ እንተይልንስ ንዓይ ሲምፕል እዩ ምክንያቱ ምስ ማስ ሕብረተሰብ እየ ፀኒሐ ኣብ ሓንቲ ሓይልስ 130 ወይ 140 ሰባት እንተ ኣለዎ ኮይኖምሲ ምዚኦም ከመይ ገይረ ፀኒሐ እጆም 6 ሰባስ ከመይ ገይረ እሞ ክከብደኒ ይክእልኒ ምክንያቱ ሳዋ ስለ ዝፀረበትኒ ኣብዚ መፅእ ከዓ እንታይ ገይሩኒ ማለት እዩ ሓደ ማሲ ኣብ ሓደ ማእዝን ኮይንካ ንሓደ ዕላማ ተራዲእኻስ ሓደ እቲ ዘለካ ናይ ትምህርቲ ፕሮቫ ክሰእቲ ታሽሙ ዓቕሚ ተማዕብል ለሉ ትኽእል ባይታ ረኺበ ማለት እዩ ካልእ እንታይ ክብል ደልየ እቲ ዛዕበየ ኣርእስና ወይ ከዓ እቲ መደብና ናይ ትምህርቲ ስለ ዝኾነ ኣነ ካብ ገዛ ክብገስ እንከለኹ ዳርጋ ጥርሐይ ተበጊሰ እየ ክብል ዝኽእል ምክንያቱ ከምዚ ምሻሎ ኖርማል ስንቂ ዘይብሉ ሳንጣ ሒዝካ ትኸይድ በቃ ከመይ ነይረ ንሰባ ክወርድ ከለኹ ወሪደ ምስ ወረድኩ ግን ኣብኡ ዝፀናሐኒ ለውጥታት ምስ ኣብቲ ናተይ ድሕረ ባይታ ዝፀንሐ ሰማይን መሬት እዩ ምክንያቱ ኣነ ያእቱ ክላስ ኣትኻ ናይ መምህር ሰሚዐ ይወፅእ ኣይዝክሮኒ ጥራዚ ኣይግንፅልኒ ወላ ሓንቲ ይኸይድ ካብቲ ክላስ ቀሊል ዲ ትሕቶ ኣነ ዲ ተረዲእኒ ኣይደኖ ኣይፈልጥኒ ይሓልፍ ፀኒሐ ማለት እዩ እቲ ሪዛልትሲ ኣነ ፅዒረ ከምዚ ገይረ ብዝበፂሕ ዝብለሉ መገድስ ኣይነበረን እንታይ ደኣ ኮይኑ እዚኣ ሳምሪ ዝበለታ ናይ መጀመርያ ግዜ እቲ ታይም ማናጅመንት ዝበሃል ምስ ፈለጥኩ ለካ ከመይ ገይረ እሞ ኣነ በዚ ክዕለም በዚ ክመሃር በዚ ከምዚ ገሊልካ ተጨንቆ ኢኻ ርስኻ ግን እንታይ ይኸውን እቲ ታይም ማናጅመንት ምስ ተማሃርካ ግን ኣነ ብሓፂሩ ሓደ ሓቂ እንድሕር ክዛረብ ኮይነ ሓደ ሰብ ከይፀበቦሲ ንረሃባ ከብል ኣይክእልኒ ከስተማቕር ኣይክእልኒ ምክንያቱ እንታይ ክብል ደልየ ኣብቲ ውሽጢ ሕብረተሰብ እንተ ኣለካ ኮይንካ ምስ ብዙሕ ሰብ ኣለካ ማለት ምስ ብዙሓት ሰባት ብፕራይቬት ተማሃሩ ድዮም ገለ ድዮም ካብኻ ንላዕሊ ዝፈልጡ ሰባት ኣለ ኣነስ ብሓቂ ማትሪክ ተሳቲፈስ ከምፅእ ድየ ኢኻ ትብል ሕጂ እንታይ ግን ገብረካ ንሱ ሕጂ ቅዱስ ቆኒ ይሕድረልካ ማለት ሰባት ከፅንዑ ምስ ረእኻዮም ሰባት ክፅዕሩ ምስ ረእኻዮም ዋት ኣነ ኸደይ ፅዕር እንታይ ዲ መምፅእ እየ ኣብዚ ተማሂረን ነፍሰይ ኮይነስ ድራጊ ክልውጥ ከምካ ቁሩብ ኣብ ሃገር ኣበርክቶ ከገብር ደይኮንኩን መፅእ ሓደ ዕላማ እቲ ዕላማኻ ንክዝክር ዝገብረካ እዩ ናይ ሰዋ እቲ ሶሻል ኢንስቲትዩሽን ክብሎ ዝፀናሕኩሲ ዕላማኻ ንክዝክር ይገብረካ እዩ ናይ ሰዋ ማለት እዩ ካልእ ኣብ ሰዋ እንታይ ኣሎ ከም ሰብ መጠን ክትኳራረ ትኽእል ኢኻ ሓደ ብፃይካ ወይ ሓደ ወዲ መስርዕካ ወይ ካብታ መስርዕ ወፃኢ ኣብቲ ውሽጢ ሓይሊ ክትኳራረ ትኽእል ኢኻ ወል ግን ኣብቲ መስርዕ ብሓንሳብ ምስ ኣተኻ ወርሓ ቀለይ ፀሊእካ ኣለዎ ትብሎ ይትኽእልኒ ምሻሎ
ናይ ግድን ኢኻ እቲ ፍቅርካ ክትገልጽ ወይ ተሓልየትካ ክትገልጸሉ እቲ ዝተባህለካ ክትገብርስ ግድን እዩ ምክንያቱ እቲ ዲስፕሊንካ ንመጀመርያ እዚኣ ኣብሮ ክትበሃል ገለ ክብል ዝፀንሐ ኣብሮኹ ማለት ሲ ኣብ ኩሉ እንትናኻስ ከም ሰብ መጠንሲ ትሒትካ ኺድ ትሑት ምዃንካ ዓብዪ ዝገብረካ ምክንያቱ ተደኣ ካብ ነብስኻ ላዒልካ ትርኢ ትኾንካ ወይ ከዓ ኣነ በይነይ ይጣዕምኒ ትብል ተደኣ ኮይንካ ህላውነትካ እውን ምስ ሰባት ክሳብ ዘለኻስ ካብ ሰባት ተነፂልካ ክትነብር ስለ ዘይትኽእል ወዲ እቲ ሕብረተሰብ ስለ ዝኾንካ እውን ትሒትካ እንተዘይከይድካስ ዋላ ሓደ ምስ ሰባት ክትረዳእ ኣይትኽእልን ስለዚ እቲ ኣብሮ ክትብልሲ ትሕት በል ማለት እያ ኣነ ይፀላእኒ ከም ሰብ ማለት እዩ ትሒትካ ምኻድካ ይኹርዓካ እምበር ኣይሃስየካኒ ሶ ብዙሕ እንተዛረብኩ ናይ ሰዋ ግን ኣፅብብ ኣቢልካ ንምዝራቡ ሓይሽ ከምዚ በቃ ክልተ ገጻት ኣብ ሓንቲ ሳንቲም ዲስፕሊንን ዕላማን ሃገራውነትን ተማልኣላ ሓንቲ ዕብይ ዝበለት ናይ ስልጠና ቦታ ኮይና ትስማዓኒ ረፍታ ድሒራ ዝመፀት ሕቶ ምናልባት ኣብ ትምህርቲ ሲ ተመክሮ ሳዋ እንታይ ሓጊዝኩም ንዝብል ብሓቂ ኣብ ሳዋሲ ዲስፕሊን ኢልና ነርና ምናልባት ዲስፕሊን እንታይ እንድሕር ኢልና ኣብቲ ተውፅኦ መደባት ዴዲኬትድ ወይ ድማ ተወፊኻ እፅናሓለይ ከይበልካ ኣብ ሰዓቱን ግዚኡን ኣብታ ድመደብከያ ምትግባር ማለት እዩ ዲስፕሊን ንብሎ ዘለና ስለዚ ኣብ ሰዋ ድማኒ ነገራት መጀመርያ ሓላፍነት ትወስደሉ ኢኻ ሓላፍነት ትወስደሉ ስለዚ ሓላፍነት ስለ ትወስደሉ ከዓ ግድን ብዲስፕሊን ተሰሪዕካ ክትከይድ ኣለካ ሓንቲ ስራሕ ትወሃበካ ኣብ ግዚኡ እንተደይፈፂምካ ዩ ዊል ፔይ ፎር ኢት ማለት እዩ ስለዚ ከምዚ ስለ ዘሎ ሓደ ካብቲ ኣብ ሰዋ ንምሃሮ ነገር ዲስፕሊን እዩ ዲስፕሊን ኣብ ግዜ ዲስፕሊን ኣብ እስኻ ትምድቦ ስራሓት ዲስፕሊን ኣብ ኣካይድኻ ምስ ሰባት ዘለካ ቀራርባ ኩሉ ነገር ማለት እዩ ምናልባት ክግለፅ ፀኒሑ እዩ ሳዋሲ ነፀብራቅ ኤርትራ እያ ካብ 6 ዞባታት ካብ 9 ብሄራት ዝተፈላለየ ሃይማኖት ባህሊ ኣብ ሓደ ኢኻ ትጥምር ምናልባት ድሕረ ባይትኻ እውን ዘይረዳእካ ክኸውን ይኽእል እዩ ኣብኡ ግን ፈቲኻ ትጎድፎ ፈቲኻ ተኣትዎ ወይ ፀሊእካ ትጎድፎ ነገር የለን ስለዚ ከይፈተኻ ትብሎ ከምዚ ድበሎ ሓውና እንድሕር ምስ ሓደ ሰብ ተባይሰ ወይ ዝኾነ ቅርሒ እንተገይረ ንፅባሓይቱ ትወሃበካ ስራሕ ብሓባር ኢኻ ትሰርሓ ብተናፅል ስራሕ የለን ስለዚ ከይፈተኻ ክትረዳዳእ ኢኻ ድሕሪ ግዜ እንታይ ኢኻ ትኸውን ትመሃር ትበስል ምናልባት ሓንቲ ብዚኣ ከዘኻኽራ ዝደሊ ኣብቲ ሽዑ ዕድመ ኮይኑ ክሪኦ ከለኹ ሳዋ ትፀላእ ትኽእል ኢኻ ምናልባት ኣብዛ ሰዓት እዚኣ ብተሓሳስባ ቁሩብ ካብቲ ዝነበርናዮ ኣቢልና ምልስ ኢልና እውን ነቲ ተመክሮ ናይ ሳዋ ሕጂ ክዛረበሉ ከለኻ ኣገዳስነቱ ይረአየካ እዩ ብሓቂ ዳስ ዋይ ከዓ ንዛረበሉ ኣለና ማለት እዩ ኣብ ሽዑ እዋን ምናልባት ኣብቲ ጉዑ ዕድመ እዩ እቲ ቲኒ ኤጅ ንብሎ ዘለና ስታይ እዩ ስለዚ ምናልባት ትኸልበትበት ትጋዕገል ጥምቲ ፀሓይ ትሃሩር ኩሉ እቲ ኣካይዳ ፀልኦ ትኸውን ኢኻ ብሓቂ ኣብ ሽዑ ምልስ ኢለ ክሪኦ ከለኹ ኣብዛ ሰዓት እዚኣ ግን ብሓቂ ብዙሕ ነገር ነይሩኒ ሓደ ካብቲ ከዓ ትድበል ናይ ዲስፕሊን ማለት እዩ ስለዚ ምናልባት እንድሕር ናይ ምሸት ማእቶት ተባሂልካ ክታ ማእቶት ሰዓት ከኣ ክለት ከላስ ከመይ ጌርካ ከም ብለኻ ተፅሪ ወይ ካልእ ስራሓትካ ዝሰርሕ ምናልባት ኣካዳሚ ንብላልና ጎኒ ጎኑ ማእቶት ኣሎ ወታደራዊ ትምህርቲ ኣሎ እዚ ስለ ዘሎ ከመይ ጌርካ ኣረንጅ ትገብር ትመሃር ትምኮር እቲ ግዜ ባዕሉ ምህረካ ማለት እዩ ካልእ እቲ ዝበልናዮ ማለት እዩ እቲ ሪስፖንሲቢሊቲ ሓላፍነት ከመይ ጌርካ ትስከም ከዓ ትመሃር ማለት እዩ ኮፍ ኢሎም ኣይኮኑ እንድምህሩኻ እቲ ግዜ ምህረካ ከምዚ ድበልናይ ሓንቲ ነገር ብዘይ ምግባርካ እንድሕር ዓስቢ ትኸፍለላ ኮንክ ወይ ብለላ ተኾንካሲ ግድን ሓላፍነት ክስከም ኢኻ ስለዚ ኣብ ሰዓት ዝኽሪኦ ከለኹ ኣብ ግዜ ታይም ማኔጅመንት ከመይ ጌርካ ግዜኻ ተመቃርሕ ምክንያቱ ቅድሚ ሳባ ምራድካ እቲ ናይ ፋሚሊ ወይ ድማ ናይ ስድራ ቤት ደገፍ ሓልዮት ፍቕሪ እቲ ምቅብጣር ብሙሉእ እዚ የለን በይንኻ ናብራኻ ትመርሕ ኣብ ገዛ ሓፍትኻ ገዛ ትውልወልካ ተነይረ ኣብኣ ባዕልኻ ኢኻ ትውልወል ምክንያቱ ሓይሊ ሙሉእ ባዕልኻ ተዋሂድካ መስርዕ ትብል ካልእ ከምዚ ድበልኒ ከምዚ ሓውና ዝበሎ ማለት እዩ ከባቢ ሚእትን ምናልባት በቲ ናተይ ኣብቲ ሽዑ ዝወረድ ኩሉ ዚርያ ዝክሮ ተኮይኑ 27 ወሪደ 180 ነርና ብሓንቲ ሓይሊ ስለዚ 180 ሰባት ኣብ ሓንቲ ሓይሊ ክትነብር እሞ ከዓ ዝተፈላለየ ሃይማኖት ባህሊ ልምዲ ድሕረ ባይታ ፀናሓካ ኣዳፕቲቭ ቢሄቨር ተጥሪ ማለት እዩ ከመይ ጌርካ ፍልሊልካ ተፅብብ ነገራት ዕሽሽ እንዳበልካ ነቲ ዘኳራርየካ ነገር ባይዘ ወይ ትበስል ኢኻ ናይ ብሓቂ ሕጂ እንታይ እዩ ቅድሚ ምውራድና ዝነበረ ብሂላት ልክዕ ኣሎ ግን ኢትስ ኤ ዋን ይር ኤክስፒሪየንስ ናይ ሓንቲ ዓመት ተመኩርያ ሓንቲ ዓመት ኪንዩ ናተይን በቃ ሓንቲ ዓመት ኣብ ኣጌርካሲ ኣነ ረብሑ ዓብየ ዝብል
ስለዚ ከም ሳም ድበሎ ዝኾነ ነገርና ተኣሉታውን ኣወንታውን ፀገማት ኣለዎ እንዲ ብዓብዩ ግን ኣነ ኣብ ናይ ሰዋ ተወኪል ክዛረብ ተኮይነ እቲ ኣወንታዊ ነገሩ ይዓቢ ባህላ ነዊሕ እውን ኣይኮነን ሓንቲ ዓመት ተሞክሮ ቀላል እያ ቴንክ ዩ ሓንቲ ጥዕምቲ መግቢ ክነዳልቲ ኮይናሲ ሽጉርቲ ኮሚደረ ገለ ኩሉ ኣብ ሓንቲ ድስቲና ንሰርሖ ሽዑ እቲ ኩሉ ድምር ናይቲ ኩሉ ዝኣተወ ስቤዛ ከዓ ነቲ መግቢ የመቅሮ ጃስ እቲ መንእሰይ ሳዋኻ ከምያ ነቲ መንእሰይ ድሓር ኣብ ናይ ኮሌጅ ህይወት እንታይ ሕግዘካ ተኮይኑ ከዓ ክብርኻ ሓሊኻ ከመይ ጌርካ ክብርታት ናይ ሰባት ትሕሉ ሓላፍነት ናይ ነብስኻ ባዕልኻ ወሳድ ምዃንካ ምስ ሰባት ምርድዳእ እቲ ብሓባር ምንባር ኦልሬዲ ኣብቲ ለሚድካ ፀኒሕካ ኣብ ኮሌጅ ምስ ኣተውካ እውን ኣይከብደካን ብሓፈሻ ነዞም ዝመፁ ዘለዉ ዙርያታት እንታይ ትመክሮም ትብል ኣተሓሳስባ ኣነ እንታይ ክብል ዝደሊ ካብ ሳንጠኻ መልኢኻ ምኻሲ ርእስኻ መልኢካ ንኩሉ ክኽእሉ ولا حنتي كونا لكعو خاب جزا خام جمرتا وتقا زيت فلت بفلاي ندق انسو كم قال متان كاب جزا خا وتقا زيت فلت اب جزا خا كاب جزا تمرت طرح تفلت زنابر كاسب مس بوزحات من اسايات اب تزنابر كالو كليماو استفليه كنبر كلخا قرب كبرت عكا خلخو نخلو جن خول الكات تبغيسكا انا خمسه مرايت كبغس كلخو مجمرتا انتي سغا عزب غسول ولا حنت نغر ايدالخو تي خد قبر دلخ قلب لك حسب عديها خيراتها حفتها خيراتها كله خيروي جاست خولي بقى إلى تبغيس أنا خمسة مرات نتن كالوت كاخم إلى خمكر زدالي تمرتي أنت قاعد مكابسا ميبي عمت مولا حميمكا كتحلفو تخل تخون نايت أرنت ناتكا يفعل عليه كابسا بنابسا تمرت خابز ودي كات غير كات صبوي أبساوا جن كتلوت كافتا تجاجي خزل لها محنا استردت لك وي كم زعلان مخص عزها كان نجر ولا إذن أبساوا غير كخندي تلويت وزمات أسب بزيو حجي نقولو سي جزيخا محاديركا خم تخيز قبرك حدا تساوان وعلو نديو بلوز كتكون تخين خاك قدامنا جزيخا من محدار زغدس حجي عز بي زينا ورسب أبساوا غيرو نتحيزو ماتي كولوج زاتو كندي تمهارو سولو زالو تسفا خاي قرصكا نعوت بمول حيلغا بمول كل نجر كتبقاس عليكا سواخم كله كم حانت سفرة بزح نجر تمهركا تطبقون دابلكا نس جيغاتو خان دا مسيوات كان دا زامريكا حدا عوسب كوين كختوات تحجز سفرة عن بالكوان أبسواسي مجمرة هنكيت كلنا انتايسكي حدا خبت علامات حزو كلت علامات راح يخلو كازلو نست راح ولا اتي كال علامه حيسكا خيت كاسي امو داتا تخته تغورو تخيل اتغبر كايون توص تخيل سي هاغراو غلغلت كاتفصمن ماتريك تخفتنني جا ماتريك نفتن كنكناس تا اكادام نبلو زلنا مالت اندي ابسوا مساعتها كل سب معري اب حدا ليفل يزمص لك عم زخلو أوروك تبال كلاس ولا تي كل ماسي بتنا يحقنا يسوايخا أنا بنفسي تأشمو قبل راح زي كونسي ولا كله سب أو حدا ليفل يزمت تمرتي ولا أقدم ودي أني حيخون ولا كمزي عدلات رخيبة أبس مرات ما هيرو خيدي يخون ولا روحو قطرات مسي يخون أبسوا مع عدل يزلو مغنياتو تريخا كاب أب نابنت كاب حيلي تبقى ولا خبز فلتهم كريخو خلوخسي أقدم كودي إلكا ودي زموتو جنا توما أوزخدو زيادة نتمخمتو ويدما أو ولا أصنع أو ترى أصنع خو بس أبسوا جميرهم شو جميرهم أبتي عمت وديهم نايدي قرنت وزمتو جلسي سلتري حدا خابت تزرد عن نجار سسي ما عريخا كلاتك أب حدا ليفلي خاتمت كابز جميركا كتبقى استغلي خامالتي تستمرتي يعني أبسوا أنت يالو حدا كابت تصبغ نجار تم مهاران دارقا مبزحتهم ناشتيهم ماسي السخاس كمي عينتا مهارة اخا تدلي مشالو زردو الكيام نتمن السيسي زيادة قرب سلازخونسي كم تزطعم عينت زردو زيادة زقراربو ناي ممهر انت مهارين مبهالسي زيادة كعزز زخولو تاشمي يزلو كمتي زقالتكمو تي تموكرونو ويحيو تتذكرونو ويحيو بز ساعات زودا يكونن كان دغن تفلينات ناي زال زب زغبرنا ابت مفتعوتات سلازخونكم زمصو دلو نساوا زخدو خا ابت مفتعاويتهم نفستفلاليا كوليجاتن ناي مويا بيت مفتاتن خدو سلندليوم ناتكم تذكرون تمكروني نحن لواوت انحنا سوا قدم مخادنا كيد مسبلنا دحاري مجرشا نغزانا من لسلو كيزي استفلالي سمعيتي دلو كيد كلنا نفرح او مسكدنا ناي مدنغار ناي مفرح استفلالي سمعيتاتي سمعنا ايو حدا غزي ون طلعتي سمعك اي مخناتو حتى شيوت سلازخونه دحاري كن مسلمتكايوم احوات محازوتي اروح مسغبر كانت ممهران ون مستلمامتكايم امجرشا
ክትፈላለ ከለኻ ኩላትካ ዝስማዓካ ስምዒት ግን አንጻርት መጀመርያ ዝስማዓካ እዩ ድሒሩ ኣብ ትምህርቲ ዕውታት ዝገበረኩም እንታይ እዩ እቲ ኣብ ማሕበራዊ ናብራ ዘለካ ህይወት ነቲ ናይ ተመክሮ ናይ ትምህርቲ ይጸልዎ እዩ ዝያዳ ነቲ ሰዋ ተለሚድካ ዝያዳ ነቲ ናይ ኣካዳሚ ይሕግዘካ እዩ ናይ ፀናንዓ ሜላ ትቕይር እዚ ግሩፕ ዲስካሽን ዝበሃል ዝያዳ ከማናዊ ኢኻ ትሰርሓሉ ኣብዚ ካብ ገዛኻ ገሊኻ ትእከብ ኣብኡ ግን ብሓንሳብ ስለ ዝኾንካ ከምኡ ዓይነት ናይ ሜላ ናይ ፀናንዓ ነይሩ ካብቲ ዝነበረኩም ናብዚ ኮሌጅ ሒዝኩምዎ ዝመጻኹም ጽልዋታት እንታይ እዩ ሓደ ተዓባይ ናይ ጊዜያ ጊዜ ናይ ፀናንዓ ሜላ እቲ ማሕበራዊ ናብራ ዕውታት ልዙባት ኮይንኩም ምኻድኩም ካብ ነንሕድሕድኩም ክትጠቃቀሙ ከም ትኽእሉ ይገብር ሓላፍነት ስከም ቀንዲ ቅድም ነድሃን ኣቦኻን ኩሉ ሰብ ኢኻ ተሰክሞ ነርና ድሒሩ ግን ንሕና ናትና ቪዥን ዝንጸረሉ ቦታ እውን እዩ ነዚኦም ዝመጹ ደሎ ከንታይ ንላቦም ከምቲ ዝበለቶ ዕጥቂ ኣብ ርእሲ እዩ ዘድልየና ስንቂ ናይ ርእሲ እዩ ዘድልየና እቶም ዘገድሳና ውሕዳትን ዓብ ዘገድሰና ነገር ንሕና ተበጊስና ክንከይድ ሓላፍነት ክንስከም ምዃንና ቀሊል ከም ዘይኮነ ግን ክንመሃረሉ እንኽእል ጉዕዞ ህይወት ምዃኑ ኣሚንና ክንከይድ ኣለና ነንሕድሕድና ብዙሕ ክንቀሳሰም ከዓ ክፉት ኣእምሮ ሃሊና እንተኸድና ከዓ ዝሓሸ ናይ ምልምማድ ተመክሮ ይህልወና ማለት እዩ የቐኒልና ግዜኹም ወፊኹም ኣብዚ ስለ ዝመጻኹም ልዝብና በዚ ክንዛዝም ኢና የቐኒልና